D'accord, je continue። ኸዚ ልልታና ንገብር ኣለና፣ ንቕጽል ኣለና ኢና። So 60 እንታይ ኢልና ነርና? 60። 60፣ 60። So 70 እንታይ ኢልና ነርና? 70። ኸዚ 80 እንታይ ትብለና? 80 እንታይ ንብሎ? 80 ትብል ተለና 80 ኢና ንብላ። 80 ለማል 80። So 81 81፣ 81። 81። 82 ክልተ ቁጽሪ እንታይ ኢልና ነርና? ደ ወይ ዱ ኢና ንብዎ። So 82፣ 82፣ 82። 83 ክንብል ተኾይንና 83፣ 83። 83 83። 84 84፣ 84። 84። 85 85፣ 85፣ 85 ብለና ማለት እዩ። 86፣ ሽዱሽተ እንታይ ኢልና ነርና? Six፣ six። So 86 86፣ 86። 87፣ 87፣ ሸውዓተ እንታይ ኢልና ነርና? Sept። So 87፣ 87። 87። 88፣ ሸሞንተ እንታይ ኢለኩም ነይረ? Huit ወዶ? ሸሞንተ huit ኢለኩም። 88 88፣ 88። 88 88። 89፣ 89፣ 89 89፣ ትሽዓተ neuf ኢና ኣሎ። So 89፣ 89። ኣይ፣ 89። 90 እንታይ ይበሃል? 90። ልክዕ ሓምዛ 60 60 ኢልና ናብ 70 ትቕየር ተልና እንታይ ኢልና ነርና? 70 ኢልና ነርና። ኸዚኣ 80፣ 80 ኢና። So 80 ናብ 90 ክንኣቲ ተኾይና፣ 90 ክንኣቲ ተኾይና እንታይ ኢና ንገብር? 80 ኢልና እዛ ኤኣ ዱ ነበረት 90 ኢና ንብላ፣ 90። So ሓንቲ ሻዕ እዚኣ ብሓደ ንድገማ፣ ሓደ ንድገማ ኢና። Ouais, so 80። 80። 80። 80። Très bien. So 81። 81። 81። 81። 82. 82. 82. 82. 83. 83. 83. 83. 83. 83. Nice. 84? 88. 84. 84. 84. 84. 84. 84። 84። ሓሙሽተ እንታይ ኢልና ነርና? Cinq ወይ cinq ኢልና ነርና። So 85 85። 85። 85። 85። ኣወይ፣ 86። ሽዱሽተ እንታይ ኢልካ ነይረ? Six። ሽዱሽተ six። ሽዱሽተ six ኢና ንብሎ። So 86። 86። 86። 86። ኣወይ፣ so 87 87። 87። Très bien, 87። 87። 87 ማለት እዩ። 88 88። Très bien, mais 88። 88። 88። 88። 88። 88። 88። ኣወይ፣ so ኸዚ 90 ኢና ንቕጽል። ሓምዛ ኣለኹም ልክዕ 80 ኢልና ሲ 80 ትድመር 10 ኢና ንገራ። So ኸዚ 80 80 እዩ፣ 10 ትውስኸሉ ተለኻ እንታይ ኢልኩም? 10። 90 ኢና ንብለና ማለት እዩ። እሺ፣ ንቐጽል። Ouais, je continue። እሺ፣ 80 ሪና ኢና፣ ኸዚ 90 ክሪን ሪና። So 90 ትብል ተለና ልክዕ ሓም 70። ኣንቶ 80 እንታይ ኢልና ነርና? 80 ኢና ኢልና ነርና። So 80 ትድመር 10 ኢና ንቕጽል ኣለና። So 80 80 ኢና ኢልና፣ 10 እንታይ ኢልና ነርና? 10። So 90 እንታይ ማለት እዩ? 90 ይኾን ኣሎ። 90፣ 90። 91 91። 80 ትድመር 11። 91። 91። ኣዋይ፣ so 93 93። 93። 93። 94 94። 94። 94 94። 94። 95። 95 95። 95። 96። 96 96። 96። 96 ይኾን ኣሎ። ራይት፣ ሸውዓተ እንታይ ነይራ? ኣንቶ ሴት ኢልና ኢና። ሕዚ ግን 17 ኢና ኣለና። ራይት፣ 80 ትድመሮ 17። ራይት፣ ሶ እንታይ ይኾን ኣሎ? 97፣ 97፣ 97፣ 97። 98፣ 98፣ 98፣ ያ፣ 98። 99፣ 99፣ 99። ና፣ ና፣ ና። 99፣ ያ። 99። 99፣ 80 ኢልና 19። 99፣ 99። ራይት፣ 100 እንታይ ትበሃል? 100 100 እያ ትበሃል። ኸዚ ብጣዕሚ ክቐለና እዩ። 100፣ 200 ክንብል ተኾይና፣ ክልተ እንታይ ኢልና ነይርና? 2። ሶ 200 ኢልና ንቕፅልና ማለት እዩ። እሺ፣ ኸዚ ንረእዮ። እሺ፣ ካብ ሚልዮን ክንርኢ ኢና። Alright, I see you guys. So now, d'accord, እሞ ኣብዚ ናይ መጨረሻ ናይ ቁፅሪ ኢና በፂሕና ኣለና። ሶ 100 ክንብል ተኾይና እንታይ ኢና ንብል? 100 ድማ 100 ኢና ንብል። 100 100 ማለት እዩ። ሶ 110፣ 120 ልበልና ክንቕፅል ንኽእልና ማለት እዩ። ሶ 150 ክብል ተኾይነ 150፣ 150። 120 ክብል ተኾይነ ኸ 120፣ 120 ይብለኹ ማለት እዩ። ሶ 150 150። ክልተ እንታይ ኢለኩም ነይረ? 2። ሶ 200 ክብል ተኾይነ 200፣ 200 ይብለኹ። ሰለስተ እንታይ ተባሂልና ነይርና? ሰለስተ 3 ተባሂልና ነይርና። ሶ ሰለስተ 3 ተኾይኑ 300 ክብል ተኾይነ እንታይ ኢለኹ? 300፣ 300፣ 300። ኣርባዕተ እንታይ ኢለኩም ነይረ? ኣርባዕተ። 1፣ 2፣ 3፣ 4። ሶ 400 ይብለኹ ማለት እዩ። ሶ ሃም ነገርና ክንቕፅል ንኽእል ኢና። Alright, so 300 300፣ 500 500፣ 500 ይብለኹ ማለት እዩ። እሺ፣ 1000 ንማልኽ እንታይ ንብል? 1000 ኢና ንብል። 1000 1000 ኢና ንብል ኣለና። ሶ 2000 ክብል ተኾይነ 2000 ይብለኹ ማለት እዩ። 2 ክልተ እዩ። ሶ 1000 1000 ይኾን ኣሎ፣ 2000። 3000 3000፣ 3000። በቃ ቀሊል እዩ። ሓንቲ ሻዕ እዛ መስመራት ሒዝናያ፣ ሶ ዝቐፀልና ንኽእልና ማለት እዩ። ሶ 10,000 እንታይ ኢልና? 10 እንታይ ተባሂልና ነይርና? 10 ተባሂልና ነይርና። ሶ 10,000 10,000 ይኾን ኣሎ። 10,000 10,000። Alright, so ያ፣ 100,000 ክብል ተኾይነ ኸ? 100 እንታይ ኢለኩም ነይረ? 100፣ alright፣ 1000 1000፣ 100,000፣ right? 100ና 1000፣ 100,000፣ 100,000፣ 100,000 ይኾን ኣሎ ማለት እዩ። ያ፣ ኣምሉልና ንቕፅል ኣለና። ኸዚ 200,000 ክብል ተኾይነ እንታይ ኣለኹ? 200,000። ክልተ፣ 200,000፣ 2,000። Alright, so እዚኣ እንታይ ትኾንላ? 1 million እያ ትኾንላ። እዚኣ 1000፣ እዚኣ 1 million። ሚልዮን ማለት እዩ። 1 ሚልዮን 1 million ይበሃል። 1 million 1 ሚልዮን እዩ ማለት ኣክሊ። ያ፣ ሶ ብዚ መንገዲ እርግጠኛ እየ ፍሬንች ቁፅሪ ክኢልኩም እኒኢኹም፣ ወዲእኹም እኒኢኹም። ካባኻትኩም እንታይ ኤክስፔክት ዝግበር መሲልኩም? ሓደ ደጋጊምካ ገዛኻ ፕራክቲስ ክትገብሮ እኒኢካ፣ ዓው ኢልካ ክተንብብ እኒኢካ ገዛ። ራይት? ዓው ኢልካ ፕራክቲስ፣ ደጋጊምና ፕራክቲስ ብምግባር፣ ያ፣ ዝና ቁፅሪ ኣብ ናልሓለፈ ላ ሳሉታሲዮን ርኢና ኢና። ሶ ዝኾነ ስቴፕ መፂኹም እኒኢኹም ፍሬንች ማለት እዩ። ሶ እዚ ለሰን እዚ እንድሕር ክቕፅል ደሊኹም ሳብስክራይብ ክትገብሩ እኒኢኩም፣ ላይክ ክትገብሩ እኒኢኩም፣ ኮመንት ክትፅሕፉ እኒኢኩም፣ ሼር ክትገብሩ እኒኢኩም። ኦልራይት፣ ሶ ናብ መጨረሻ ብሓደ ንበላ። 100፣ 100፣ 100፣ 100፣ 100፣ 100፣ 150፣ 150፣ 150፣ 150፣ 200፣ 200፣ 200፣ 200፣ 200፣ 200፣ 300፣ 300፣ 300፣ 300፣ 300፣ 300። ያ፣ 500 እንታይ ኣለና? 500፣ 500፣ 500፣ 500፣ 1000፣ 1000፣ 1000፣ 1000፣ 1000፣ 1000፣ 1000፣ 2000፣ 2000፣ 2000፣ 2000፣ 2000፣ 2000። ኦልራይት፣ 10,000፣ 10,000፣ 10,000፣ 10,000፣ 10,000፣ 10,000። 10,000። ኦልራይት፣ ሶ 100,000፣ 100,000፣ 100,000፣ 100,000። 100,000። ኦልራይት፣ 1 ሚልዮን ክንብል ተኾይና 1 million። 1 million። 1 million። 1 million። 1 million። 1 million። 1 ሚልዮን ማለት እዩ። 1 million። Ouais, merci beaucoup.